سلام تخطاتلت تنساي تي في سلام كتلو تسفى قبر أنا حاوخم فتصم هايلي عدلاو نايز مدبزي لو ما عنتر ما قاش حيزلكم أسألخو قاشنا كاب كندايو باستر كحسة نقصة يبهال لو ما عندي أبزعبا نايمن النت زبل حتوتات زلني نوعو خقربه كاب 4-5 كسا 1 ساعات جزيه كن هلونايو حونا باستر كحسه انقع ناب تنسى تي في بدها مسخه علمي اخبار كاس لازم مسخه بسم تخطاتل لي مسكنك سلام بلومو بقطتها نافتتان ثانك يو فاج حوي سلام كلاتكم سماعتنا دما زيابير ابب زلخمو يبارككم تبارك لي كنت كلنا عم اخل عم مرخب بوزحات نريو زلنا ناي مننت بوزح توتات الله بمصحف قدسنا سنيو كمل سلينا لو ما انت عديمه زلخو سلازي تقدمت حتو انت اتبل مننت انتايو እሺ እግዚአብሔር ይመስገን መጀመርታ ክንጽልሐት ጻፍ حرش ቆይታ ነመስክነካ ስለዚህ ነገር እግዚአብሔር ተመስገን በዚህ ጉዳይ እዚ ሓሊፍካ እግዚአብሔር ንኹላህና ከም ትዝግባእ ጌርካ ትረዳአና ጽልልኹ ብሽም ኢየሱስ ክርስቶስ እግዚአብሔር አምላኽና እዚ መካትዕ ዘይኮነስ ተረዲእና ውሒጥናዮ እግዚአብሔር ብሳይንቲፊካሊ ብዝተፈላለየ መንገዲ ፖለቲካሊ ብኩሉ ርኢና እግዚአብሔር ብኩሉ ማዕዘን ርኢና ሰፊሕ ልቢ ክህልወና ሰፊሕ ኣእምሮ ክህልወና ንስኻ እግዚአብሔር ክትረዳአና ጉዳይና ክትሓልፎም ብሽም ኢየሱስ ጽልል ثانك you lord حراي الشيخ እግዚአብሔር ባረክ ናብታ ሕቶኻ ክመጽእ መንነት ማለት በእንግሊዝኛ አይደንቲቲ ረሃኒ ሃንሳ አይደንቲቲ ዝበሃል ንካልቸር ንቋንቋ ንባህሊ ንስተፈላለየ ንዑ ዝመስል ነገራት እዩ ዘመልክት ስለዚህ ማንነት ማለት ንስኻ ቢልድ ጌርካዮ ምስ ሕብረተሰብካ ዘዓበኻ ካብ ሓደ ዓሌት ካብ ሓደ ቋንቋ ካብ ሓደ ሕብረተሰብ ካብ ሓደ ባህሊ ካብ ሓደ ኣካይዳ ካብ ሓደ ዓይነት እምነት ምምፃእ እዩ እሱ ኢናታ አይደንቲቲ ዘጠቃልሎ ነገራት ንብል ማለት ስለዚህ አይደንቲቲ ማለት መንነት ማለት እዚ ማለት እዩ ንባህሊ ንቋንቋ ንሃይማኖት ዝተፈላለየ ናይ ማሕበረሰብ ሓደ ዝገብሮ ጉዳይ ዘጠቃለለ እዩ ኣብ ኤርትራሲ ትሽዓተ ብሄር ዲ ዘሎ ወይስ ትሽዓተ መንነት እዩ ዘሎ ሕጂ መንነት መብዛሕትኡ ክብል ከለና ታሴራ እዩ ንጥቀመሉ መንነት ቁጥሪ መንነትካ ዝብል ነገር ንሱ ይተሓዝ እዩ ኣብ ኤርትራሲ ትሽዓተ ብሄራት እዮም ኣለዉ ዲና ንብል ወላ ትሽዓተ መንነት እዩ ኢልና ንገልጽ ወል መጀመርታ ኣብቲ ተረጋግማ መንነት ወረቀት ክበሃል ከሎ ናይ ዜግነት ወረቀት ተዝኸውን መሓሸ ይብላ ኣነ ማለት እዩ ምክንያቱ መንነት እታ ካርዲ ብመንነት ኣይኮነትን ትወሃበካ ብዜግነት እያ ትወሃበካ ማለት እዩ ስለዚ ወረቀት መንነት ክትበሃል ኣይነበራን ኢለ ይሓስብ ካልእ ትሽዓተ ብሄራት ካብ እንብል ትሽዓተ ዓይነት ባህልታት ትሽዓተ ዓይነት ቋንቋታት ትሽዓተ ዓይነት ካልቸር ትሽዓተ ዓይነት ኣናባብራ ክንብሎ ይሓይሽ which means ትሽዓተ መንነታት ማለት እዩ ስለዚ ኣብ ኤርትራ ብትሽዓተ ወይ እውን ካልኡን ካብኡ ዝበዝሑ ክህልው ይኽእሉ እዮም ከምዚ ዓይነት መንነታት ዝቆመት ሓንቲ ናይ ዜግነት ሃገር እያ ትበሃል ኤርትራ ማለት ኦኬ ስለዚ እቲ ኣብ መጽሓፍ ቅዱስ ክንርኢ ከለና ሲ እስራኤላውያን ሓደ መንነትን ሓደ ሃገርን ኣለዎም ኣብ ኤርትራ እንተዳርኢና ግን ተመሳሳሊ ባህልን ኣይኮናን ዘለና ግን ኤርትራውነት ዝብል መንነትከ ኣሎ ድዩ ኤርትራውነት ዝበሃል ብኸመይ ዝግለጽ ኤርትራውነት ዝበሃል መንነት ብመሰረቱ የለን ብመንነት ሓንቲ ትኸውን ሃገር ዳርጋ የላን እኮ ሓንቲ ሃገር ብዙሓት መንነታት ተኣኪቦም እኽብካብ ናይ ህዝብታት ደኣ እምበር ናይ ሓደ ባህሊ ናይ ሓደ ቋንቋ ናይ ሓደ ህዝቢ ምእከቢት ኣይኮነትን ሓንቲ ሃገር ስለዚ ኤርትራዊ ማንነት ዘይኮነስ ኤርትራዊ ዘይግነት እዩ ዘሎ
ምናልባት ሓደ መንነት ዝቆመት ሃገር ክንብል ተኮይና ከምቲ ብዙሓት ምሁራት ዝጠቕስዎ እስራኤል ሓደ ዓይነት ባህሊ ሓደ ዓይነት ቋንቋ ሓደ ዓይነት ኩሉ ነገር ስለ ዘለዎም እዚኣ ናይ መንነት ሃገር ክትበሃል ትኽእል እያ እስራኤል ማለት እዩ ኤርትራ ግን ብዙሓት ስለ ዝሓቆፈት ከም በዓል ካናዳ ከም በዓል ኣሜሪካ ከም በዓል ዓዲ እንግሊዝ ከምኣቶም ናይ ዜግነት ሃገር እምበር ናይ መንነት ሃገር ኣይኮነትን ኢለ ይሓስብ ግናኸ ብዙሓት መንነታት ኣብ ውሽጣ ዘጠቃለለት ዜግነታዊት ሃገር ትበሃል ማለት ማለት ከምዚ ኣብ ፌስቡክ ኣብ ዩቲዩብ ብዙሕ ግዜ ንከታተሉ ዘለና ምስቶም ኣብ ሰሜን ኢትዮጵያ ዝነብሩ ተጋሩ እቶም ኣብ ኤርትራ ዘለው ትግርኛ ተዛረብቲ ገሊኦም ብመንነት ሓደ ኢና ብዜግነት ኢና ንፈላለ ይብሉ ገሊኦም ድማ ኖ ብወል ሓደ ኣይንራኸብ ኢና ዝብሉ ኣለው ኣብዚ እንታይ ርድኢት ኣለካ ወል ሕጂ ምስ ኩሉ ሰብ በብቲ ዘራኸበካ ይራኸብ እየ ምባል ኣበራ ኣይኮነን መጀመርታ ምስ ትግራዎት ብመንነት ንራኸብ የስ ትሩ ሓደ ቋንቋ ሓደ ህዝቢ ሓደ ባህሊ ሓደ ተመሳሳሊ ሃይማኖት ተመሳሳሊ ኣካይዳ ስለ ዘሎና ብዘርኢ እውን ስለ ዘይንረሓሓቕ እዚ ሕጂ እንታይ እዩ ሓደ መንነት ኢና ምስ ትግራዎት ክንብል ንኽእል እቲ ሓደ ዜግነት ኢና ኢሉ ጥራይ ጠጠው ዝብል ምናልባት እቲ መንነት ኣጸቢቕካ ካብ ዘይምርዳእ ይመስለኒ እግዚኣብሔር ኣምላኽ ሰብ ክፈጥር ከሎ ነብሲ ወከፍ ቋንቋን ባህልን ህዝብታትን ብኡ ክኸብር ኢሉ ይፈጢርዎ ተዘይኮነ እግዚኣብሔር ከምኡ ዝተፈላለዩ መንነታት ምፍጣር ኣይመድለየን ስለዚ ነብሲ ወከፍ ሰብ ብመንነቱ ክኮርዕ ብመንነቱ ንኣምላኽ ከኽብረሉ ብመንነቱ ድማ ኩሉ ነገር ዝግብኦ ነገር ክገብር ይግብኦ እዚ እንተፈሊጥና ዝኾነ ሰብ ርእሱ ኣልዒሉ መንነቱ ክፃባፀብ መንነተይ ከምዚ ይኽብል ይኽእል እዩ ማለት እዩ ስለዚ እምበኣር ንሕና ምስ ትግራዎት ክረአ ከሎ ብመንነት ሓደ ኢና ብዜግነት ግን በበይንና ኢና ማለት እዩ ገለ ሓሳብ ግን ኣብቲ ዓንተ ወይ ዝበልኳ ቃል ኣምላኽ ከንብብ እንታይ ይብል ኣሎ ቃል እግዚኣብሔር መሲልካ ካብ ኩሎም ኣሕዛብን ዓሌታትን ህዝብታትን ካብ ዘሎ ቋንቋታት እተኣከቡ ሓደ እኳ ክቆፅሮም ዘይክል ብዙሓት ሰብ ጻዕዳ ክዳውንቲ እናበለ ይቅፅል እዚ ንምንታይ እየ እግዚኣብሔር ዝኸብረሎም ሰባት ካብ ብዙሓት ህዝብታት ካብ ብዙሓት ቋንቋታት ካብ ብዙሓት ዓሌታት ዝተዋፅኡ ከም ዝኾኑ ቃል እግዚኣብሔር ይዛረብ ወድ ስለምንታይ ዳ እግዚኣብሔር እሞ ከምኡ ደልዩ እክብ ኣቢሉሲ ካናዳዊ ዜጋ ኤርትራዊ ዜጋ ኢትዮጵያዊ ዜጋ ኢሉ ጥራይ ዘይውድኦ እግዚአብሔር ኣብቲ ቋንቋን ኣብቲ ባህልን ብኩሉ ዓይነት ክኸብር እግዚአብሔር ስለ ዝደሊ ስለዚ ጎይታ ከምቲ ንዜግነት ዘኽብሮ ከምኡ ድማ ንመንነት እኳዳ ኣብሊፁ ከም ዘኽብሮ ኢና ንፈልጥ ማለት ስለዚ ዜጋ ንሕና ዜግነት ኤርትራውያን ኢና ምስ ትግረዎት ኣይንቐርብን ኢና ኣይንማሳሰልን ኢና ብመንነት ዝብል ኣባህላ ትክክል ኣይኮነን ሕጂ እቲ ባክግራውንድ ካብ ምንታይ መፅኡ ካልእ ዘረባ እንድዩ ካብ ምንታይ መፅኡ ከይለግቡና ኢትዮጵያውያን ካልእ ነገር ከይገቡ ገለ ተባሂሉ ከምኡ ኣብቲ ሰብ ፍርሒ ስለ ዝተዘርአ ኣቐዲሙ ንመንነትካ እውን ከይተረፈ ገሊኡ ሰብ ይሓፍር ገሊኡ ሰብ ከም ገመን ይመስሎ ገሊኡ ሰብ መባእሲ መስሎ ሕጂ ከምዚ ቁርዮም ድፈርሕዎ ሰባት ነዚ መንነት ዝበሃል ክላዓል ከሎ መንነት ግን ምንም ኣይኮነን መንነት ብባህልኻ ብቋንቋኻ ብካልቸርካ ብኩሉ ነገር ክብሪ ተሰሚዕካ ንዑ ካልቲቬት ክትገብሮን ክትዕብዮን ክትዕቅቦን ከለኻ ማለት እዩ ካልእ ኣይኮነን ነታ ሓንቲ ሃገር ተኣኪብካ መፂኻ ውረራ ነታ ሓንቲ ሃገር ተኣኪብካ መፂኻ ከም ዝግበራ ንምባል ኣይኮነን ንኣብነት ኣብ ካናዳ ብዙሓት ቋንቋታት ብዙሓት ዓሌታት ኣለና እዞም ዓዲ ደስ እዮም ዝብለኒ ከምኡ እንተኮይኑ ኣብ በዓል ኤውሮጳ በዓል ኣሜሪካ ብድላይካ ተኣኻኺብካ ምፅእ ኣዮም ጉጅለ ኮንካ ብቋንቋ ብዝተፈላለየ ብዓሌት ኮሚኒቲ ክንገብር ደሊና ኮሚኒቲና ከነዕብዮ ባህልና ክንኩስኩሶ ደሊና እንተኢልካዮም ጓሄድ እዮም ዝብሉካ ከማን የተባብዑካ ገለ ፋይናንስ ኣብ ገለገለ ይዓፅውልካ ማለት እዩ ስለዚ እንታይ ጥራይ ትዝገብሩልካ ሕጊ ግን የቐምጡልካ ንስካ ኤርትራዊ ዜጋ ኮንካ ወይ ድማ ትግርኛ ማንነት ሃልዩካ ነቲ እንግሊዛዊ ማንነት ወይ ንሳሆ ወይ ንብሌን ወይ ንዓፋር ወይ ድማ ካልእ እንተልዩ ንግሪኻዊ ንራሻዊ ኣብ ልዕሊኡ ጥራይ ከይትለዓል ሕጊ ተኸቲልካ ነንሕድሕድካ መንነትካ እናተኸባበርካ ነቲ መንነትካ እናተናኣርካ ክትከይድ ከም ዘለካ ይነግሩካ በኣ ትኸይድ ስለዚ እቲ መንነት ኣይጠፍእን ዲዞልቭ ኣይከውንን እናዓቀብካዮ ናይ ካልኦት ድማ እናኸበርካ ስለትኸይድ ኣይጠፍእን እሞ ኣምላኽ ድማ ብመሰረቱ ክኸብር ይኽእል ማለት እዩ
ስለዚህ ንሕና ኤርትራውያን ብዜግነት ኤርትራውያን ኢና ብመንነት ግን ትግርኛ ኢና ዓፋር ድማ ከምኡ ክኸውን ይኽእል እዩ ብመንነት ዓፋራዊ እዩ ገሊኡ ብዜግነት ኢትዮጵያዊ ኣሎ ገሊኡ ብዜግነት ኤርትራዊ ኣሎ ኩናማ ከምኡ ኣሎ ቢንዓሚር ከምኡ ኣሎ ስለዚ ንሕና ግን ተኣኻኺብና ነዛ ዜግነታዊት ሃገር ኤርትራ ንምህናፅ ነቲ ሓደ እናኽበሮ ተኸባቢርና ክንነብር እግዚኣብሔር ብከምዚ ይፀዊዕና ስለዚ ብከምዚ ክፈልዮ ይኽእል ማለት እዩ እግዚኣብሔር ንምንታይ እዩ ኣብ ኤርትራ ዘሎ ትግርኛ ተዛራባይ ትግርኛ ተባሂሉ ኣብ ኢትዮጵያ ዘሎ ወይ ድማ ኣብ ትግራይ ዘሎ ትግርኛ ዝዛረብ ድማ ትግራዋይ ተባሂሉ እዝስ ዝተፈላለዩ ነገር ኣለዎ ዝብሉ ሰባት ኣለዎ ሓደ ካልኣይ እንታይ ዝብል ሞገት የልዕሉ እዮም ሰባት ኣሕዋት ነርና እንተንኸውን ሲ ከመይ ገይሮም ኣብ ናይ 98 ዝነበረ ኩናት ኢትዮ ኤርትራ ሰጊጎሙና እዮም ቀደም ድማ ኣብ ግዜ ጣልያን ድማ ኢድና እግርና ቆሪፆም ሰዲዶሙና እዮም እሞ ኣሕዋት ኣይኮንናን ይብሉ እዮም ነዚ ክልቲኡ ነገር ከመይ ጌርካ ተተዓርኦ ኦኬ እቲ ትግራዋይ ድበሃል ኣብ ትግራይ ዘሎ ኣብ ኤርትራ ድማ ትግርኛ ዝበሃል መጀመርታ እሳቶም ባህሎም ስለ ዝዓቆቡ ኢለ እየ ዝሓስብ ንሕና ኦልሬዲ ቢሃይንድ ፀኒሕና ወላታ መንነት ትበሃል እውን ሸውክያ ትገብረና ዘላ እሶም ግን ከምቲ ኣምሓርኛ ኣምሓራይ ድበሃል ትግርኛ ተዛረብ ድማ ትግራዋይ ክበሃል ዝግብኦ ስለዚ ንሕና ትግረወት ክንበሃል ይግባአና ነይሩ ከም መንነት ማለት እዩ ግና ከዜግነትና ከዓ ኣነፂርና ኤርትራውያን ኢና ክንብል ይግባእ ነይሩ ኮይኑ ግን እቲ ትግራዋይ ዝበሃል ስለ ዝተሰርሓሉ ፈፂሙ ኣብ ክልተ ተመቒሉ ሓይሉ ተበሊዑ ፈፂሙ ደው ከም ዘይብል ተገይሩ ክነብር ስለ ዝተሓስበ በቶም ቀዲሞም ዝነበሩ ገዛእቲ ተሰሪሕሉ እዩ ማለት እዩ ስለዚ ኢና ንሕና ትግራዋይ ክንብል ኤርትራዊ ትግራዋይ ክብል ይሓፍር ወይ ገበን ይመስሎ ወይ ድማ ዓባይ ትግራይ ትስራሕ ዘላ ይመስሎ ይስንብድ ሕጂ ዝተተኽለ ፀልኢ ኣሎ ነዚ ሓያል ህዝቢ ስለ ዝኾነ ንገዛእቲ ምእንቲ ከየፍርሖም ንገዛእቲ ተሰሚዑ ገለ ከይገብር ተባሂሉ ብከምዚ እዩ እቲ ነገር ተፈላለዩ ንኤርትራ ትግርኛ ኢሎሞ ንትግራዋይ ድማ ትግራዋይ ተለሚዱ ማለት እዩ እንተዘይ ኮይኑ እቲ ኦቨርኦል ተኣሽሙ ክረአ ከሎ ንሕና ኩላትና ትግረወት ኢና እግዚኣብሔር መስገን ኣብታ ካልአይቲ ግን ክነግረካ ከምዚ ተዝገብሩና ከምዚ ስለ ዝገበሩና ኣሕዋትና ኣይኮንን ዝብል ዘረባ መጀመርታ ሓደ ነገር ኢና ክንርዳእ መን እዩ ሞቲቬት ዝገብሮም ዘሎ ንኣብነት ሰጉጉና መለስ ዝብሉ ኣለዉ መንግስቲ መለስ እዩ ሰጉጉዎ መንግስቲ ኢትዮጵያ እዩ ሰጉጉዎም እሱ ድማ ብናቱ ፖሊሲ ሕጂ ነቲ ምስጓግ ትክክል ገይሩ ገለ ይኮንኩን ዝብል ዘለኹ ህዝቢ ትግራይ ኣይኮነን ሰጉጉዎም ህዝቢ ትግራይ ኮነ ኢሉ ፅልኢ ኣልዒሉ ነዚ ኤርትራዊ ዝበሃል ነገር ክንሰጎ ኣለና ኣይበለን እምበሺ ህዝቢ ትግራይ ንልዑላውነትና ዝደገፈ ህዝቢ ንዕና ክንጉዳእ ዘይደልየና ህዝቢ ኣብ ብዙሕ ናይ ቃልስና ጉዳይ ድማ ዝተሳተፈ ህዝቢ እዩ ማለት ስለዚ እቲ ህዝብን መንግስትን ፈላሊኻ ምርኣይ ትግራዋይ ህዝብን ኢትዮጵያዊ መንግስትን ትግራዋይ ህዝብን ትግራዋይ መንግስትን ፈላሊኻ ምርኣይ ዘድሊ ይመስለኒ ከምኡ እንተኮይኑ ብኩላትና ሓራ ክንከውን ኢና ብወገን ትግራወት እውን ኣብ ኤርትራ ዘለዎም ኣረኣእያ ኤርትራ መፂኡ ብዙሕ ጆኖሳይድ ብዙሕ ሽግር ፈጢሩ ኣብ ኤርትራ ኣብ ትግራይ ዝሓለፈ ግዜ እዚ ኤርትራዊ ይኮነን ገይርዎ መንግስቲ ኤርትራ ይተሓታት ምንም እኳ በብውልቂ ክሕተቱ ዝግብኦም እንተኾነ እቶም ውልቀ ሰባት ግን እቲ ኣጀንዳ እቲ ፕላን ግን ካብቲ መንግስቲ ይወፅ እዩ ስለዚ ህዝቢ ኤርትራ ፀላኢና ክብል ኣይግብኦን ትግራዋይ ወይ ድማ ኤርትራዊ ድማ ህዝቢ ትግራዋይ ህዝቢ ትግራይ እዩ ፀላኢና ክብል ኣይግብኦን እዚ መንግስቲ ብመንግስቲ ዝገበርዎ ግርጭት ስለ ዝኾነ ኣብዚ ፈላሊና ክንርድኦ ይግባአና ኢለ ይሓስብ ምናልባት ፓስተር ካሓሰ ተጋዳላዩ ስለ ዝነበርካሲ ብዛዕባቲ ናብ ኤርትራ ነፃነት ምስኮነ ሲ እቲ መብዛሕቱ ናይ ኤርትራ ብሄራት በቲ ቋንቋ እዩ ተዋሂብዎ ብዘይካ ራሻይዳ ጥራይም ዓረብ ተባሂሉሎ እምበር ካልኦት ብምልኦም ኩነማ ኢልካ እቲ ቋንቋ ኩነማ እዩ እቲ ብሄርካ ኩነማ እዩ ዝብል ካብ ምንታይ ዝመፀ እዩ እዚ ነገር እዚ ካልእ ኤርትራዊ ማንነት ክስራሕ ስለተደለየ ዶ ይመስለካ ወላ ካልእ ነገር ኣለዎ ኢልካ ተሓስብ
ሕጂ እንታይ እዩ ብመሰረቱ እቲ ባክግራውንድ ናይ ኤርትራ ፖለቲካል ይኹን ሂስቶሪካል ኣማፃፅኣ ሻዕብያ ሒዞሞ ዝመፁ ማለት እዩ ሕስኩሞ ዝመፃኹም ነታ ኤርትራ ትበሃል ሕስኩሞ ዝመፃኹም እወ በዓል ንሕና ቆልዑ እንዲና ነርና ሽዑ 15 16 ገለ ኢና ነርና 17 ተኮይና ንፈልጦ ይነበረን ተጎቲትና ጥራይና ንኸይድ ነርና ሽዑ ሕጂ እንታይ እዩ ተታሒዙ ዝመፀ ኣነ ዛቱ ኣብ ዩኒቨርሲቲ ምስኣተኹ ኣብ ቀዳማይ ዓመት የፈሊጠዮ ብጣዕሚ ኣሸጋሪ ዝኾነ ታሪክ ተሰሪሑ ከም ዘሎ ማለት እዩ ኣቦይ ተኸስተ ዝበሃል መምህርና ነይሩ ናይ ታሪክ መምህር ኣብ ዩኒቨርሲቲ እንታይ ኢሉና እቲ ሰብኣይ መሲልካ እታ ኤሪትሪያን ሂስትሪ ትብል ነይራ መፅሓፍ ክነግረካ ይክእልን እየ ዋላ ከተፅንዓ ከለካ ዝተሰባበረት መፅሓፍ እያ ኣብ ገለ ኤርያ ስብር የብሎ ነቲ ሂስትሪ ኣብ ገለ ኤርያ የውፅሉ ኣብ ገለ ኤርያ የእትውሉ ማለት እዩ ሕጂ ክትርዳኣ ስለ ዘይትኽእል እንታይ ኢኻ ትገብር ሸምዲድካ ጥራይ ኢኻ ትኸይድ እዚ ሰብኣይ እንታይ ኢሉና ሽዑ ወዲ 70 ዓመት ነይሩ ኸውን እቲ በይቲ ኸስተ እንድዒ ሕጂ ኣሎ ዲ ብሂወት የለና እዚ ሂስትሪ እዚ ምስ ካልእ ህዝብታት ከምዘይትፃናበር መንነትካ ከም ተጥፍእ ገይሮም እዮም ፅሒፎሞ ኢሉ ዝገርመካ ንሕናሲ ብዙሓት ኣለዉ ህዝቢ ትግርኛ ብኸባቢ ጎንደር ዝመፁ ከለዉ ብትግራይ ዝመፁ ኣለዉ ብእስራኤል ዝመፁ ኣለዉ ፍላሻ ብዝተፈላለየ ቦታ ኢና መፂና እታ ከምዚኦም ዓይነት ህዝብታት ብትግራይ መፅኦም ወይ በምሓሩ መፅኦም ትበሃል ዘረባ ከይትድመፅ ምእንቲ ካብ ገለ ብገለ ገይሮም ኣብ ገለ ከም ዝበቆልካ ገይሮም እዮም ዘምፅዋ እታ ሂስትሪ ማለት እዩ ኣምላኽ ኣብኡ ፈጢሩና ማለት እዩ ሕጂ እቲ ኤርትራዊ መንነት ዝበሃል ክስራሕ ምናልባት እቲ ልዑላውነት ናይ ኤርትራ ተሃሲ ስለ ዝነበረ ዶ ሪኮግኒሽን ንምርካብ ተባሂሉ ዶ ናብቲ ሓደ ነገር ዘጢጦም ዶ ገይሮም ምኾኑ ዋላ ስለምንታይ ኣይፈልጥን ግን ዋላ እቲ ቋንቋታት እንተሪኢኻዮ በቲ ቋንቋ እቲ ብሄራት ተገይሩ ብመንነት ብካልቸር ገለ ኣይኮነን ብቋንቋ ተዝኸውን እሞ ጀበርቲ እውን ኣለዉ ስለዚ እሳቶም ብሄረ ትግርኛ ክበሃሉ እሳቶም ኣይደልዮም ካልእ ብዙሕ ነገራት ኣለዎም ንዕኦም ዘተኣሳስሮም ብናቶም ማለት እዩ ሕጂ ዝተሓስበሉ ኣይመስለንን እቲ ብሄር ዝበሃል ኣፅቢቦም ስለ ዝረኣይዎ ነቲ መንነት ዝበሃል ስለ ዘየፅንዕዎ ክኸውን ይኽእል እዩ ወይ እውን ነታ ኤርትራውነት ትበሃል በይና ጌርካ ፅባሕ ንጎ ኢትዮጵያውያን ንኸይምለሱ ክኸውን ይኽእል እዩ እቲ ሃቐና ዊ ዶንት ኖ ዋይ ምስ ሱዳን ዘሎ ነገር በቲኾሞ ምስ ኩሉ በቲኾሞ ማለት እዩ እዚ ግን ካብ ዘይምርዳእ እዩ በዓል ካናዳ ብዙሓት ዜጋታት መፅኦም ተኣኪቦም እዮም ዝነብርዎን ኣሜሪካ ከምኡ እዮም ዝነብርዎን ሕጂ ፅበት ኮይኑ ይስማዓኒ ኣብቲ ሕጊ ዘይምሙርካስ ኣብቲ ናይ መግዛእታዊ ዶባት ኣብኡ ዘይምሙርካስ ዘምፅኦ ጉዳይ እዩ ሰብ እንተሓይሉስ ከም ድላይ ክገብር ይኽእል እዩ ብዝብል ሓሳብ ኮይኑ ይስማዓኒ ዛስዋይ ንኩሉ በታቲኾም ወዲኦሞ ማለት እዩ ያ ብቐዳማይ ኣብ ምስ ሆሊ ሲቲ ኢንተርቪው ክትገብር ከለኻሲ ብጣዕሚ ልበይ ዝተንከፈኒ ነገር ነይሩ ሕጂ ከልዕሎ ድማ ኣብዚ እውን ደሊ ኣለኹ ማለት እዩ ሕጂ ከምዚ ከማኻ ናይ መንነት ነገር ምስቶም ኣብ ኢትዮጵያ ዘለዉ ትግርኛ ተዛረብቲ ኣሕዋትና ሰብ ክብል ከሎ ገለገለ ሰባት እንታይ እዮም ዝብሉ ናይ መንነት ቅልውላው ስለ ዘለዎም እዮም ኣክንድነት ነገር ዝፈትሕዎሲ ተቐዳዲሞም ዝዛረብዎ ነገር ኣሎ ከምዚ ንኤርትራ ናፅነት ዋጋ ከምዘይከፈልካ ገለገለ ዝዛረብዎ ብዙሕ ነገር ኣሎ እቲ ዘገርም እቶም ከምኡ ኢሎም ዝዛረቡ መብዛሕቶም ከዓ ኣብቲ ሃገራዊ ኣገልግሎቱን ዘይነበሩ ኣብ ኤርትራ እውን ግደ ከምዚ ዘይበርከቱ እዮም ኣብኡ ክትዛረብ ከለኻ 8 ደቂ ሓወቦኻ ከም ተሰውኡ ስለዚ ሃገር እዚ ተጠቒስካ ነርካ እሞ ምናልባች እቲ ዕላማታት ናቶምሲ ኣብዝስ ተሳኺዒዶ ኢልካ ተሓስብ ንስኻን ርእስኻ እውን ተጋዲልካ ዝኣተኻ ኢኻ እሞ እንታይ ትብል ኣብዚ ጉዳይ እዚ ፕሊዝ ወል ካብቲ ዝተሰውኡሉ ዕላማ ዋላ ሓንቲ ዝተፈፀመ የለን ኢለ ይሓስብ ሳቶም ከ ብቕንዕና ድዩ ነይሩ መስዋእቶም ትኽክል ድዩ ጌጋ ድዩ ዝበሃል ነገር መስዋእቶም ኢት ዋዝ ጀኒወን ኢለ ይኣምን ኣነ ንፁህ እዩ ነይሩ ብቕንዕና እዩ ተገይሩ ንሃገረ ኤርትራ ንህዝቢ ኤርትራ እዩ ተገይሩ ማለት እዩ ኮይኑ ግና እቲ ዝመፀ መንግስቲ ነቲ ነገር ጨው እዩ ሕግን መንግስትን ዘይብላ ሕግን ስርዓትን ዘይብላ
ቤት ፍርዲ የብላ ፍትሒ የብላ ሃገር ስለዝገበራ ስለዚ እቲ ንሶም ዝተቃለሱሉ ጉዳይ ኣይተተግበረን ኢለ ይኣምን ማለት እዩ እምበሺ ናብ ካልእ ገፁ ከይድሎ ማለት እዩ ካልእ እቲ ሓሳብ ዘጠቐስካያ ንዓና ትግረወት እዮም ገለ ይብሉ እዮም መንነት ክትዛረብ ከለካ ኣነ ሕጂ ብዙሕ ከቢድ ኣይብሎን እዩ ዋላ ትግረወት ተብሉካ እውን እንታይ እዩ ዝመስለኒ ድሕሪ ግዜ ሰብ ክነቕሓሉ ዝኽእል ጉዳይ ስለ ዝኾነ ብዙሕ ወሪ ዘሸግር ነገር ኣይመስለኒ ኣነ ሕጂ ጥራይ እንታይ እዩ ቁርብ ዘሰክፈኒ ኣብዚ ቃልሲ መንነት ዶ ዜግነት ዝበሃል ነገር ኣይተልዕል ተባሂሉ ክለዓል ከሎ ቁርብ የሰክፍ እቲ ፀላኢኻ ንዓኻ ዝብለካ ኣይኮነን ዘሰክፈና ፀላኢኻ ትግራዋይ ኢኻ ወይ ገለ ኢኻ ዝብለካ ኣይኮነን ዘሰክፈና ኣነ ኣብቲ ውሽጢ ቃልሲ ከለኻ ገና ዘይፈረሰልካ እቲ ኣብ ኣእምሮ ዝዓረዶ ግደፍ ወይ ከዓ ሻዕብያ ዝዓረዶ ዕርዲ ከይወደቐ ስለ ዝፀንሐ ትግራዋይ ትበሃል ዘረባ ክሰምዕ ከሎ ዋላ እቲ ተቃላሳይ ይስንብድ ኖርማል እኮ እዩ نحن قالسنا نقبر مجمرتها هجدفي قدامي صلاينا نعو نودقو يبحال واوديقايو اموكو ولا تمن النثري زي قلنا زبحال حج انت زي هانيس كايو كم بحدش صباح نقونا تهاجر كبتنادي عرياون ايفلت كان مال سلازا انا يبل انتايو نورمالي ريسبكتفول بزخوني ارادادا ننحدحدكا تزاتيخا نورمالي خا ساينتيفيكالي خنز خالق ساينس تقبل ساينتيفيكالي هيستوريكالي بوليتيكالي تروز اندحر خوينو ختقبل ريد ختكون عليك كاب حق انده هادمكا تمصو ناصنت ወይ ድማ ካብ ሓቅ እንዳሃደምካ እትግልብጦ ህግደፍ እንድሕር ኮይኑ ጽባሕ ንጎ እቲ ሓሶት ሓቢኣ ጸኒሓ እንታ ክትገብረካ ንኹላጋ ክትዕንወካ ያማ ስለዚ ይብል ኣነ እቲ ጸላኢና ዝብለና ንዓና ብዘይ የገድስ እቲ ንኣብነን ንሕድሕድና ግና ካብ ቃልስና ክንጓናደብ ኣይግባእን ኣቀዲምና ኳዳ ክንሰርሓሉ ለና ዝብል ይጽናሕ ኣይብልን ኣነ ባይዘወይ ምክንያቱ እንታይ መሲልካ እቲ ዲሞክራሲን ይጽናሐልና ስለ ዝበሉ ኮይን በዓል ኢሳያስ እናሓረዱ ስለ ዝመጹ እናቀተሉ ስለ ዝመጹ ቤት ፍርዲ የብላ ገለ የብላ ስለ ጸንሐት ፕራክቲስ ስለ ዘይገበሮ ኣብ ኤርትራ ምስ መጹ they can't build it ቢልድ ክገብሮ ይካሉን ምክንያቱ they didn't practice it እዚ ድማ እዚ ንቕሓት እዚ መንነት ቋንቋ ብሄር ዜግነት ኩሉ ብትክክለኛ ዝኾነ ዴፊኒሽን ካብ ሕጂ ተኻቲዕካ ኣብሲልካዮ ናብ ኤርትራ ናብ ዓድ እንተዘይኣቲኻ ጽባሕ ንጎ እዚ ነገር እዚ ዘይበሰለ ሒስካ ኢኻ ትኸይድ ዘለኻ እንታይ ክገብረካውን ኣይተፈልጠን ማለት እዩ ስለዚ ብዙሕ እንተ ዘይፈራህናዮ ብምክብባር እንተ ተዛራረብናሉ ጽቡቕ ኢለ ይሓስብ ማለት እዩ ከምቲ ኩልና ንፈልጦሲ መራሕቲ ኣብቲ ዝለዓለ ዝዓበ ጽፍሒ ዘለዉ ናይ ህዝባዊ ግንባር ዝነበሩ ድሓር ህግደፍ ዝተቀየሩ መራሕቲ ካብ ኣቶ ኢሳያስ አፈወርቂ ጀሚርካሲ መበቆል ናይ ትግራይ ከም ዘለዎም ይንገር እዩ ካልኦቱን ከምኡ ስለምንታዮም ካብቲ መበቆል መጽየምሲ እቲ ትግራዋይ ክጽረፍ ወይ እቲ ትግራዋይ ኣጸቢቑ ክናዓ ክጽላእ ዝገብርዎ ዘለዉ ነቲ ኤርትራዊ መንነት ንምስራሕ ድዩ ኢልካ ትሓስብ يس تعلم حنتيا يا إيرتراو مننت تبهال بيلد ختكون سلازة تحاسبه أيو دحراي دما خنت عن تبغى يزبلنا يو قال سبات أمننتهم confidence زي بقولهم أنت أيام زقبرو تقرأ تكلو إيرتراويان كمسلي دليو زحاتي مزقات من أبز ماس ميدياكو سخاخيت تقرأ يخابلو خنا عخا بعلم تقرأ تكلو ماتي سخاخيت إثيوبياوي يخابلو خا بعلم إثيوبياوي كلو ماتي زحات رينا لنا حجي إت confidence نايتي مننت زي مفلات تبعات سلازي خالقهم زي مفلات مالتي انتاي خون اب إيرترا مساعته إيرتراو خوينومس هماليسوم نتقرواي كسادو دي جمرو مالتي سلازي ازي يمثلنا أنا ازي أغاننتاو ندي تي إيرتراوي خميك بلكات حلو في إيرتراو نت زبهال أغاننتاو غيرن دي زي حاسبا أنا تحلو في إيرتراو نت نقول سب كمبرك خوز حسب نقول سب كنعق وز حسب قبل الزخونه سب كعب ز حسب إيرتراو هاجراو النتي زلنا و إن محجة تزاري بيكون يراني نحن حدنا عصرتين أغلى كوينا من دبلنا نير حدنا عصرتين كنا بايزوي ومي كنا نحن ما عرينا من سبنا أملاح قنا وضعنا ريو ديلي هيبونا وحدات كنا سنة نتوم بزحات إثيوبيا سعرنا
هذي أبو زحات تجيري أبو زحات قدس هالو أبو ياريكو سعرهم حزب إسرائيل مسكدو أبعاي مسكدو جناتهم وحدات سبعاي جن إسرائيل سوي قومهم قتيلهم كاله قداي كاله حرم سلاز ترخبي أب حزب إسرائيل مالتي سلازي تي حس كاي زلخ علامة ده أيو نعوريو أملاخي حوسن أي حوسن مبر نسخة إرتراوسي هذا عصرت سلاز خون كاي كون كان سعر كأزي ديمونيك يزقرمك نسب حدث قبل حدث زنع حدث قبل حدث تعبز جبري مالك سلازي ازي ايرتراوي حلف ايرتراوي هاجراونت زبحال نسو بو اوبساسد سلاز خونه بزح حساب تاع مدر زلو ولا تتقراوي مصي اب سلطان زديبه ايرتراوي غيرو يقيرو نت امرو ولا تي ابغل ايرتراوي غيرو يقيرو سلازي انت يكون شعو كمز بتي ኤርትራዊ ዜግነት ልዕሊ ሰቡ ዝኸብር ዘሎ ኮይኑ ይስምዖ ልዕሊ ሰቡ ዝተዋረደ ህዝቢ እንተሎ ኣብዚ ምድሪ እዚ ድማ ኤርትራዊ ጥራይ ስለዚ እንዳተዋረድካ ኩራዕ ክትብል አይዶን ነው መቸም ልዕሊ ሁሉ ከም ቃል ኣምላኽ ዝምህረና ድማ ዋላ እቲ ጽቡቕ ዝበሃል ነገር ኪኖ ዝግብኦ እንድሕር ሓሊፉ ኣጋንንታዊ ኢለ ዝሓስብ ዋላ ንሰብ ምፍቃርሲ ፍጹም ሓወይና ዓኻ ዘፍቅረካ እንተ ኮይነ كينو أملاح كيف كركات أو كجبر كان ده حرج ميرسي أزي حلو في النت ويكا addiction demonic intervention زلوي ولا مبلع أنا بعلوسي زم gluten سايتريم دي خازم بلعتي عصرت زي خبر عزوعلو ساتهم نايت عنا يكونن أزي demonic سلازي أتي إيرتراوي مخان إيرتراو زي قلنا هيكون أنت تسألي زل إيرتراو زي قلنا كم كله إثيوبيا زيجا كم كله سوداناو كم كله أمريكا زيجا كل سب معرة خمس خونة تخابا بيركا برأي سلاسي استفتر حزب خمس خونة تخابا بيركا معرنة أمين كا أنت خير كا تصبوي كينو حليف كا أوبساسيف زخونة أنا كو خماي منالو اندحري إلكا تعبيت نودك أتقدم هاي زبلك آلك زيابير نهلا دما خابزي أنا لعلي ففو مبالي لان نفس وكف جزاء نفس وكف ولادي يخون ولد وردتنا إرثراويان أرخا خيبولنا مالي سلازي إذن تايو اتي obsession demonic obsession حلو في النت نسي امبار ولا نتم تقروت كوينو من النتم أو إرثرا متيام كان بعالي إساس سبا سلطان زخونو أبلع لتقروت تماليسهم كعمص وزقابرو اتحلو في النت كوم إلي أمن تبارك الله يا سلام انت يام توم تزاربت تقرينيا توم تزاربت تقرينيا نتوم عفار حواتهم أب جيبوتي لو حواتهم أب إثيوبيا لو نتوم كنا ما دما حواتهم أب كمزل لو بس ناي السودان زلو دما حواتهم أب السودان لو يلوم يأمنوا حادتهم توم تقرينيا زاربوا أب إرترا مالتي كلا أيتن بزكاتهم تقرينيا دما كالوت بحيرات دما نمنتاي مستقراي كل جزء حواتنا كبحال كلوشي انتاي تسقعت حدا على هاي نزل سقعات شي كمي غيرنا هنا كنت فوق ويدما نلوطو نخل يس هو حجي تسقعات انتايو تسقعات فلوطي تسقعات ماني زري وازا غداي يفلطني شعبيه محيزم مااتيم عباي تግራይ تبحال شمصيا مالتي اذا عباي تግራይ كمزي ايلان كل سب كتفرح كتسنبل طرايا تنبر زلا الساخي تمص سلازي سغاي سب بمننت انت مصخا بزيغنت انت مصخا غدفو طراي لو خبا هاي حدم مالي سلازي اتسغات عباي بين عمر داي تفرح عباي كنا ما زي تفرح عباي عفار زي تفرح حجي عباي تግራይ ዝبحال ነገር بزي حق كوز غرمكا تግራዋይ مصي كو ኤርትራው ኾን አይከልን ኮይ ግን نازه حزب زغن حيال سلازخونه قدم زتزرع ابعال طليان ابعال منيلك الله ازه حزب زي تمقيلو حيلو اب كل تتغزي ننحد حدو እና ተባሰ خنبر ازه سريحم اليوم غزاته امحرا سريحم له طليان غ سريحلو هايله سلاسه سريحلو كلهم يم سريحم له مالتي سلازي انت تلاقيمنا حيالات حزب خمن خون سلازي فلت بز ነገር زي كقوصيو يم زدليو مالتي سلازي اتاسغات امبر مبزحت غزي غليو ولدو خاب تግራይ مخانو دافلطي انا ارتراوي مننتي زلن زبلكا
መፍትሒኡ ክመጽእ ናብቲ መፍትሒኡ ግን መፍትሒኡ ቀዳምናት ንሓቂ ምፍላጥ እዩ ሓቂ ክትፈልጡ ኣይኹም ንሳ ድማ እንታይ ክትገብሮ ሓርያ ተውፅእ መንነት ምስ ዜግነት ዘራኽብ የብሉን ኤርትራዊ ክሃድእ ኣለዎ በቃ እንግሊዛዊ ኣብ ኣሜሪካ ኣሎ እንግሊዛዊ ኣብ ካናዳ ኣሎ እንግሊዝኛ ተዛራባይ ኣብ ካናዳ ኣሎ ኣብ ኣሜሪካ ድማ ኣሎ ኣብታ ደብ ሓንሳብ ነብሩ ንካናዳ ዝትንክፋ የለን ንኣሜሪካ ዝትንክፋ የለን ሕጂ ግን ዜግነትን መንነትን ምንም ዘራኽብ ዘባእስ ከም ዘይብሉ ብሕጊ ብስርዓት ከም ትኸይድ ነብሲ ወከፍ ሰብ ክፈልጥ ኣለዎ ሕጂ ታስጋኣት እሳያ ታስጋኣት እንታይ እያ ዶብና ተጣሒሱ ኤርትራዊ ዜግነትና ተጣሒሱ ትግረወት ደፊኦም መፂኦም ዓባይ ትግራይ ከይገብሩ እዩ እዚ ድማ ብዓለም ለኻዊ ሕጊ ይኹን ብናይ ኣምላኽ ሕጊ ኣይፍቀድን እዩ ንሓንቲ ልዑላዊት ሃገር ልዑላውነታ ጥሒስካ ካልእ ነገር ክትገብር ከምኡ እንተዝኸውን እሞ ከመይ ገይሩ ዳ እሞ ካብዞም ሕጂ ዘለዉ መንግስታት ኮ ናይ በዓል ሃይለ ስላሴ ናይ በዓል ደርጊ ኮ ይብርትዑ ነይሮም ንሳቶም እውን ከምኡ ክገብርዎ ይከኣሉ ስለዚ ኣነ እቲ ሓቂ ምፍላጥ ብመንነት ትግረወት ኮይንና ማለት ንኤርትራ ክውሕጥዋ ትግረወት ወይ ድማ ኢትዮጵያውያን ክውሕጥዋስ ስቑኢልና ንርኢ ማለት ከም ዘይኮነ እዚ ነገር እዚ ክርድእ ኣለዎ ሰብ ኢለ ይሓስብ ሕጂ ኩሉ ግዜ ንሓቂ ዝጠውዮ እንታይ ይመስልካ እቲ ስጋኣት እዩ ዝጠውዮ ማለት ትዝክር ተኾንካ ሕጂ ኣብቲ ዲስከሽን እንታይ ይብሉ ነይሮም ንሕና ኢትዮጵያውያን እህታሞች ነን ወንድማሞች ሕዋት ኢና እንተበልና ስቶም ኤርትራውያን ሕዋት ኣይኮንና ገለ ይኮንና ኢልኩም ምቕራብ ትኸእሉና ትብል ነይራ ሓንቲ ሓፍትና ማለት እዩ ተረዲኻኒ ኣነ ሽዑ ተረዲን እንታይ ለመሊሰላ ኣብ ኤርትራዊ ስጋኣት ስለ ዘሎ እዩ ኣሕዋት ኢና ምስ በልካ ብድሕሪኡ ድማ ሓደ ሃገር ኢና ከይትብል ስጋኣት ስለ ዘለዎ ስለዚ ንስኹም እንታይ ገድሽኩም ስለዚ ንስኹም እንታይ ገድሽኩም ኣነ ፂርኩም እዛ ኤርትራ እዚኣ ልዑላዊት ሃገር እያ ኢልኩም ብኣፍኩም ኮንፈስ ክትገብሩ ፅቡቅ እዩ ሓራ ክትወፁ ትኾንኩም ስለዚ ክጅምር ከሎ ዲስከሽን ምስ ኢትዮጵያውያን ምስ ትግረወት ይኹን ምስ ኢትዮጵያውያን ክጅምር ከሎ ዲስከሽን ኤርትራ ልዑላዊት ሃገር ከም ዝኾነት መጀመርታ ሰትል ክኸውን ኣለዎ እዚኣ እንተዘይኮይና ኩሉ በቃ በዚ ከይሓልፈኒ በዚ ከይመፀኒ እናበልካ እናተተኾና ኮልካ ኢኻ ትዛረቦ ትዘረባ ማለት እዩ ስለዚ እዚ ስጋኣት ስለ ዘሎ ይመስለኒ ብሓቂ ድማ እዩ ሓራ ዝወፅእ ብሓቂ ድማ እዩ ሶሉሽን ዝመፅእ ኢለ ይሓስብ يغني نافت خالي حتوتات زد لخو خيدي ኤርትራ ልኡላዊት ርእሳ ዝኸኣለት ሃገርያ ኢልካ ርኻ ተኣምን እንተ ደኣ መልስኻ እወ ኮይኑ ምዝ ሕጂ ምስ ኢትዮጵያ ኣትዮሞ ዘለዉ ናይ ባሕሪ ጉዳይ ከመይ ክፍትሕ ኣለዎ ትብል ወል ኣነ ሕጂ እንታይ ዝብል መጀመርታ ልዕላዊት ኤርትራ ሕዋትና ኩላህና ደሙ ፈሲስላ እዩ ተሰዊእላ ህዝቢ ኤርትራ ግን እሱ ጥራይ ኣይኮነን ስለዚ ተሰዋእካላሲ ሓቀኛ ኢንዲፔንደንት ክኸውን ማለት ኣይኮነን እቲ ዝተሰዋእካሉ ዕላማ ኣብ ሓቂ ስለ ዝኾነ ግን ኢንዲፔንደንስ ኮይኑላ ኣሎ ንኤርትራ ሶቨሬን ዝኾነት ኔሽን ኮይናላ ማለት እዩ ንኣብነት ሓንቲ ዓዲ ካብ ኤርትራ ወፂያስ ኣነ ካልእ ሃገር እንተኢላ መስዋዕት እንተኸፊላ ዋላ እንተ ተዓዊታ ትኽክለኛ ዓወት ኣይኮነን ሕጂ እንታይ ክብል ኢለ ካብ መጀመርትኡ ኣብ ኣፍሪቃ ብፍላይ መግዛእታዊ ዶባት ስለ ዝሰርሕ ብመሰረት መግዛእታዊ ዶባት ንሕና ኤርትራውያን ልዑላዊት ሃገር ኣላትና እዚኣ ልዑላዊት ሃገር ምስ ተተንከፈትና ድማ 30 ዓመት ተቓሊስና መሊስናያ ኢና ሓዳሽ ሃገር ኣይኮንናን ሰሪሕና ንሕና እቲ ሃገር እቲኣ መሊስናያ ናብ ኢድና ማለት ስለዚ እዚኣ ልዑላዊት ሃገር እያ ካብኣ እንድሕር ተበጊስና እቲ ሓደ ናይ ዓሰብ ዶ ናይ ገለ ዝበሃል ዘሎ ሶሉሽን ክሕዝ ናይ ግድን እዩ ማለት እዩ እቲ ናይ ዓሰብ ናይ ገለ ዝበሃል ኩናት ዝተፈላለየ ናብ ደም ምፍሳስ ዝህንደድ ዘሎ ሓደ ነገር እዩ ብሰላማዊ መንገዲ ኢትዮጵያውያን እንታይ እዮም ደልዮም ኤርትራውያን እንታይ እዮም ዘፍቅዱ ተዘራሪብካ ኮፍ ኢልካ ክትፈትሖ ትኽእል ኢኻ ሕጊ ድማ ኣሎ ከምቲ ደስ ዝበለካ ተሰማምዕ እውን ኣይኮነን ንህዝቢ ከይትዕምፅ ምእንቲ ኢሳያስ ብዝገበሮ ህዝቢ ኤርትራ ከይዕመፅ
أبي بزجبره حزب إثيوبيا خيعمت منتي بمسارات عالم لخاوي حقي بو خيرك نورمال اختفتحت خليك نورمال حجنا أبي إيرتران أبي إثيوبيا زخون زلوا كال بدحريت سلازلو السودما أنت أيو مجمرها زي مسمى تعبيتها فلا يبتي أبها قرنا زلوا منقستي قبل الكوين أخوات سياسة لازبل زخوانا سب اندحرت أو أبيلو كبا آسي إدوي سلازي أنت أيو بتحتنا خوف يلكا أبت أولا ترى تخليها إثيوبيا زي أوردي نوكو بحق انت زي كوينو بخالق منقدي عسب كتقامل خم زي كلو يفلط يوم سلاز بحقه منقدي ترى تخليها حجن انت يخوني زلو تفاتي طم زلو تقول داي حجونا بحزب إرتراي حزب إرتراي نزح حق زي فلوتو نزح حق زي الردايو هجدف ناب إثيوبيا آتيو ولا ني إثيوبيا عم تيروا أبي متي إثيوبياوي ولا ني إرترا عم تيروا اتحق كل جزي حق خويني إزنبر أبزن دحرت أني عكا ناي حزبي باور كل عالي حزبي حاد دمص خلو يحجكو قالينا أنا تحق نختل قالينا أنا تحق زي نختل سلنا خون دمصنا فحفح يبلمو شعو تناي بعد هاجر متي دما يتصاوتلنا مالتي إنما حجي أتي فدرشن كبهال كلكو أمانغو إرتراويان بايتو اتزخوانا نجار كوي قال يوم عندنا تيلهم قال يوم كالي إلهم مالتي برتليانو كو حانتيزو ودي كوي حانتيزو دحر مودو كوي ناب كالي زي تدلي فدرشن كالي نجار متي مالي سلاز انتاي اتحكم فلات يدلي أبي متيسي ولا انت دلي نعاسب كوبت أي كإلني بحق مسرد أب كله حقي أب عالم لخاو حقي كسيسكا تراخ أخبرلو إيخا سلازي انت أزبل أنا كلتي أم راحتي كابه الأخوات يوم كحاسبلو يقبأ كلتي أم راحتي انت زي حاسبة ملو دمّا حزبي نتم راحت خقاوم كخيل قالو إسياس كبدل كلو أنصار إسياس بمسارتو انتاي مو بيننا حزنا عسب باصعنسي انتاي ناصبو رهيبنا مو انت معلت عسب اللي اخاي تفلت وبعل نحنا كنا مجمر تاع زي بزكوينا نري زلنا تاع عسب عاد دخلت معلت باصعدي بقول خصاي كوينني راجي انا تقربني ازانا ايرتراون تمكحت بطعمي تقربني عسب اي تطقم كالو بحري تطقم كالو حجونا اي تطقم كالو اند وا اتم سبات كم زي ايلان تقصيلا 100 عامت اساس كما انت تقصيلكو بقى بحر خايكونن السخانة كندا بحر خامبر تبقى إرترا زلو نات كاي كونن أبرق سترا يزلو أبو أمري خلاص سلازم انت يخبل زدل أنا سلامة ومن قد فتح كخيل كنزل لو هزبي فورس كجبرالو تقدر ماكم حيلة أب هزبي زل إثيوبياوان أبي بزي هزبي كنتو خمس خانة خريقي وان تجميرم إرتراوان دما إسياس بزي هزبي كنتو خمس خانة كرد وان تجميرم زيرا تانجر نابت أو لا أتمت حيل سلز سؤنو بعلومات يوم كو أبدو باي بأسن كويم كاد سب كويم بسدو سلازي اتهزب خنق حلو امبيتا خسم علو نتبحق فتح زغبو بحق فتح علو خبل كخيل علو بحلايه قويت يبارك اوكي بزعما حقي تزاريبك أبز حالفة خلت 3 عامت بوحدو خلت 3 عامت قنا ناي راشا مرحي فلاديمير بوتين نكراميا وسيدو حجي نبعل دونباسك زبالا خبابيتات ما يوصلالو ترامب مسمصون يمثل اتزو سركايو بزو سركايو كيدمو كاون دحراي تقصل زبلو خا يمثل سلازي أبز حجي أوان اتزحيلن زبرتعن دلا يزقبرلو زبن زلنا خوين يسمعني نصطتاين دا تباله مالتيو سلازي إثيوبيا صباح نغو ني إرترا آتيا نعسب تحيزامو علامات كوصوا ني إثيوبياس يحسبادو يلكا تحسب وي بحقي نحنا إرتراويان ني إثيوبيا خاب عسب كنوص نخيل دو يلكا تحسب والحجين تاعي دبل اني
ዘላቂ ወይ ድማ ነባረ ኣይኮነን እቲ ብሓይሊ ዝተሓዝ ነገር ንኣብነት ዩክሬን ራሽያ ንዩክሬን ከምኡ ጌራ ኣላ ኢትዮጵያ እውን ኮነ ዓና 30 ዓመት ከምኡ ጌራ ትናየኩ ብሓይሊ ግን ነባሪ ግን ኣይከውንን እቲ ከምኡ ምውራር ሓቂ ስጋዕ ዘይኮነ ግዜ ክቕፅል ከም ዘይክእል እዩ ዝርዳእኒ ማለት እዩ እዚ ክብል ከለኹ ግን ነቲ ሓይሊ ዝበሃል ነገር ድማ ክሒደዮ ኣይኮንኩ ኩሉ ግዜ ሓይሊ ምስ ምርድዳእ ጎኒ ጎኒ እዩ ድኸይድ ምርድዳእ ዲፕሎማሲ ክትገብር ከለኻ ምስኣ ሓይሊ ክትህልወካ ኣለዋ ዘረባ ድኻ ዘይስማዕ እኳ ዝብል ቃል ኣምላኽ ዘረባ ድኻ እኮ ይስማዕኒ ድሕዳ ሓይሊ ዘይብልካ ገንዘብ ተዘይብልካ ገለ ተዘይብልካ ዘረባኻ ዋላ ኣብ ጣውላ ዋላ ኣብ ዩኤን ኬርካ ተዛረብ ስለዚ እንታይ እዩ ጎኒ ጎኒ ክኸይድ ኣለዎ ማለት እየ ስለዚ ሓይሊ ሲ በቲ ሓደ ወገን ወሳኒ እዩ እምቢ ክብሉ ከለውስ ሓይሊ ኣለኒ እኮ ክትብል ክትክእል ኣለካ ማለት እዚ ኣነ ሕጂ እቲ ናይ ሓይሊ ናይ ብረት ቃልሲ ክህሉ ኣለዎ ማለተይ ናይ ግድን ክንቃተል ኣለዎ ሰብ ማለተይ ኣይኮንኩን ግን ኣብኡ ከለኻ ዲተር ክትገብሮ ትኽእል ኢኻ ሓይሊ እንተለካ ነቲ ጉዳይ ማለት ስለዚ ዳስዋይ ሕጂ ኤርትራ እዚ መንግስቲ እዚ ምስ ጠፍአ ተቐዳማይ ክግበር ዘለዎ ዲፈንስ ሚኒስተር እዩ በቃ ንሕና ብሓይሊ ክንብርትዕ ኣለና ምርድዳእ ክንቅፅል እንተኮይንና ማለት እዩ ኣብዚ ትዝክር ተኾንካ እኮ ኣብዚ ናይ ኣቢ ናይ ኢትዮጵያን ናይ ትግራይን ውግእ ሲ ብ72 ሰዓት ከጥፍኦም እየ እኳ ኢሉ ኣቢ 72 እንዲሉ 24 72 እያ ከይዱ ትርግፍ ኣቢሎም ወፂኦም ድሓር ተመሊሶም ድማ ስጋዕ ወሰን ኣዲስ ኣበባ ኣብፂሖሞ ተረዲኻኒ ኣብ መወዳእታ እዞም ሰባት እዚኦም ሓይሊ ከም ዘለዎም ምስ ተፈልጠ ኣብ ቴብል መፂኦም ስለዚ ነቲ ሓይሊ ንዕቀዮ ኣይኮንኩን መጀመርታ ግን ኣብ ሓይሊ ኣብ ብረት ኣብ ገለ ከይበፅሕካ ናይ ህዝቢ ሓይሊ እንተልዩ ንህዝቢ ስዒሩ ዝሓልፍ የለን እቲ ህዝቢ ንዲክታተርስ ጠጠው ኢሉ ክቃወም ክኽእል ኣሎ ራሻ እኮ ከምኡ ዝገበረት እኮ ኣብ ራሻ ዘሎ ህዝቢ ኖ ክብል ስለ ዘይከኣለ እኮ ትራምፕ ድላይ ክገብር ዝከኣለ እኮ ኣብ ኣሜሪካ ዘሎ ህዝቢ ኖ ክብል ስለ ዘይከኣለ እዩ ስለዚ ኣብ ኤርትራ ዘሎ ህዝቢ ድማ ነቲ ኖ ዝበሃል ኖ ክብል ኣብ ኢትዮጵያ ዘሎ ነቲ እዚ እንድሕር ተገይሩ እቲ ህዝቢ ካብ ኣፅዋር ካብ ብረት ካብ መዳፍዕ ካብ ታንክታት ንላዕሊ ሓይሊ ኣለዎ እቲ ህዝቢ ኢለ ዝሓስብ ስለዚ ከምዚ ይብል ምርድዳእን ሓይልን ጎኒ ንጎኒ ኢለ ይሓስብ ተባረኽ ኦኬ ሓንቲ ናይ መወዳእታ ሕቶላት እንሞ ሰዓትና እውን ከይዱ እዩ ብድሕሪኡ እንተረኣ ሓሳብ ኣለካ ክትዛረቡ ዘለኻ ትዛረብ ትኽእል ኢኻ ከም ኣመንቲ እዚ ስፔሲፊክ ማለት እዩ ክትምልስ ደልይ ዘለኹ ከም ኣመንቲ ኣብ ዝግበር ንስርዓት ለውጢ ከመይ ክንቃለስ ኣለና እጃም ቤተክርስትያን እንታይ ክኸውን ኣለዎ ኣመንቲ ከመይ ክቃለሱ ክኽእሉ ኣለዎም ድሓር ኣብ መወዳእታ ክተመሓላልፎ ትደሊ መልእኽቲ እንተደኣ ኣልዩ ምስኡ ጌርካ ኣጠቓሊልካ ኣመሓላልፈልና ቴንክ ዩ ያ ኣመንቲ ኣነ ብውልቅን ከም ወንጌላውያን ወይኑ ከም ቤተክርስትያንን ኢለ ክፈልዮ ይደሊ ብውልቂ ሰብ ብዝርድኦ ክገብር ይኽእል ኢልካ ከምቲ ኣብ ኤርትራ ንገብሮ ነበርና ኣብ ኤርትራ መንግስቲ እቲ ትካል ፀዊዕና ሃገር ክንከላኸል ናብ ድፋዕ ወሪድና ማለት እዩ ብውልቂ ፀዊዕና መንግስቲ ብደረጃ ቤተክርስትያን ኣይኮነን ኣብ ድፋዕ ክንወርድ ከለና ግን ኣብ ቤተክርስትያን ኮይና ገንዘብ ካብ ቤተክርስትያን ኣጆኹም ተባሂልና መኪና ናይ ቤተክርስትያን ተጠቒምና ከምዚ ንግበር ተባሂልና መድፍዕ ናይ ቤተክርስትያን ገዚእና ገለ ይኮንና ናብ ግንባር ኣቲና ስለዚ ኣብዚ ክንፈላለዩ ኣለና ብውልቂ ዝግበርን ኣዝ ኤ ኮንግሪጌሽን ብሓባር ዝግበርን ክንፈላለዩ ኣለና ስለዚ ከም ወንጌላውያን ከም ቤተክርስትያን ንሕና ፖለቲካውን ብሓሳብን ብሕጋውን መዳያት ክንቀሳቀስ ዝግባአና ማለት እዩ ጸሎት ከኣለና ቃል ኣምላኽ ከኣምንቃሕ ኣለና ስለዚ ንሓይሊ ሰይጣን ይኹን ንሓይሊ ሰብ በዚ ነገር እዚ ፓራላይዝ ክንገብሮ ከም ንኽእል ቃል ኣምላኽ ይዛረበና ግናኸ ብሓይሊ ዝንቀሳቀሱ ትካላት ድማ ኣለው ኤርትራውያን ወታደራት ክኾኑ ይኽእሉ ተቃወምቲ ክኾኑ ይኽእሉ ብሓይሊ ዝንቀሳቀሱ ኣለው ንዖም ኣይኩንነምን እየ ናቶም ኣይዲዮሎጂ ከምኡ እዩ ንስኻ እውን ከም ውልቀ ሰብ ወንጌላውነት ይኹን ቤተክርስትያን ከይወከልካ ብውልቅኻ ክትከይድ ከለኻ ምስኦም ሓቢርካ ክትገብር ትኽእል ኢኻ ኣነ ኢለ ይሓስብ ምክንያቱ ስጋዕ ሕጂ ዝተወደአ
ነገር የለን እኮ ብረት ትጥቀምዶ አይትጥቀምን ኣብ ዓለም ዝተወደአ ነገር የለን ስለዚ እንታይ እድብል ኣነ ሰብ ብውልቁ ክገብር መሰል ኣለዎ ዋላ ወንጌላዊ ይኹን ምክንያቱ ወንጌላውያን እኮ ኣብ ኣሜሪካ እኮ ወታደራት ኣለዉ ኣብ ዝተፈላለዩ ሃገራት ወንጌላውያን ኮይኖም ኣመንቲ ኮይኖም መራሕቲ ጀነራላት ኣለዉ እዚ ግን ብውልቆም እዮም ዝገብርዎ ዘለዉ ከምቲ ብውልቅኻ ኢንጂነር ኮንካ ትሰርሕ ከምቲ ብውልቅኻ ፖለቲከኛ ኮንካ ትሰርሕ ከምኡ ድማ ብውልቅኻ ወተሃደር ኮንካ ክትሰርሕ ትኽእል ኢኻ ዝብል ኣመላኻኽታ ኣለኒ ውትህድርናኻ ግን ናብ ቤተክርስትያን ከተምፅኦ ይትኽእል ኢኻ ውትህድርናኻ ግን ናብ ወንጌላዊ ስም ከተጥብቆ ኣይትኽእልን ኢኻ ማለት ስለዚ ኣመንቲ ትቐንዲ ከም ብጉጅለ ክንንቀሳቐስ ከለና ብሕጋውን ብመንፈሳውን ነገር ክንቃለስ እዩ ዝግባአና ብውልቂ ግን ከምቲ ዝበልክዎ ንፈላለዮ ማለት እዩ ባረኽ ያ ኣመወዳእታ ብሕልፊ ንኣመንቲ ብተፈላለየ ነገር ብዛዕባ ኣሱራት ዲ ብዛዕባ ዝተፈላለየ ነገር ዝዛረብዎ ዘረባ ኣብ ማስ ሚድያ ንሰምዖ ኣለና ከተመሓላልፎ ትደሊ መልእኽቲ እንተደኣልዩ ዕድል ክህበካ ኣነ እንታይ ዝብል ስለ እሱራትና ድምፂ ክንከውን ኣለና ብርግፅ እቲ ፋይት ንገብሮ ዘለና መንግስቲ ድምፂ ሰብ ዝሰማዕ ኣይኮነን ግን እግዚኣብሔር ድምፂ ሰብ ይሰምዕ እቲ ሶሉሽን ከዓ ኣብ ኣምላኽ እዩ ዘሎ ናብ ኣምላኽ ንፅሊ ንህዝብና ንንቅሕ ቃል ኣምላኽ ንዛረብ ድምፂ ንኾኖም ንውፅዓትና ህዝብና ካብ ባርነት ይናገፍ ኣብ ትሕቲ ኢሳያስ ካብ ምንብርካኽ ይናገፍ ብሓቂ ኢሳያስ ይብድል ኣሎ ክብል ይጅምር ከምዚ ኣብ በዓል ግብፂ ዝተገብረ ህዝቢ እንተነቂሑ ኢሳያስ ሓይሊ የብሉ ስለዚ እምበኣር እንታይ እየ ዝብል ኣነ ንሕዋትና ድምፂ ንኹን ካልእ ዝግበር ነገር እንተልይውን ክንገብረሎም ይግባአና ባህላየ ስቕ ኢልካ ብፀሎት ጥራይ ግን ትክክል ኣይመስለኒ እግዚኣብሔር ንባዕሉ ዝገርመካ ዝኾነ ነገር ክትገብር ከለካ እቲ ናትካ ትንቀሳቐሶ ምንቅስቓስ ኣብ ግምት እቲ ደገታት ዝኸፍት ኣብ ገዛ ኮፍ ኢልካ ዝኽፈተልካ ደገ እንተሃልዩሲ ከመይ ጌርካ እውን ሃንድል ከም ትገብሮ ይትፈልጥን ኢኻ ኣብቲ ምንቅስቓስ ኣብቲ ስራሕ ኣብቲ ዘሎ ኩነታት ኣቲኻ የማን ፀጋም ኢልካ ብሓሳብ ብቃል ብፀሎት ብኩሉ ክትገብር ክትክእል ኣለካ ሽዑ እንታይ ትኸውን ማለት እዩ ኣዌር ትኸውን ኣብ መንገዲ ትመሃሮ ነገር ድማ ስለ ዘሎ እግዚኣብሔር ኣብቲ ፕሮሰስ ኣብቲ ሂደት ንዓኻ ብቑዕ ሰብ ገይሩ ይሰርሓካ እሞ እቲ ሃገር ኣብ ኢድካ ክህበካ ይኽእል እቲ ምምሕዳር ኣብ ኢድካ ክህበካ ይኽእል ኣብ ኢድ ህዝብና ድማ ክህቡ ይኽእል ሕጂ ከምዚ ብሃሳሰ ለባም ስቕ ኢልካ ብፀሎት ጥራይ ዝኸውን ኣይመስለኒ ማለት ብጣዕሚ ተንኪዩ ፓስተር ካሓሰ ንጉሰ ካብ ካናዳ ዕድመይ ኣኽቢርካ ንሕቶታተይ ክትምልስ ስለ ዝመፃኻ ብሽመይን ብሽም ተኸታተልቲ ትንሳኤ ቲቪ የመስግነካ ካልእ ግዜ ብካልእ ፕሮግራም ክንራኸብ ኢና ተኸታተልቲ ትንሳኤ ቲቪ ነዚ ቪድዮ እዚ ሰብስክራይብ ግበርዎ ሼር ግበርዎ ላይክ እንዳገበርኩም ኪዱ እግዚአብሔር ይባረኩም ብካልእ ግዜ ብካልእ ፕሮግራም ክንራኸብ ኢና ሰላም ቅነ ባይ